راديو إيرنا ድሕሪ ኣዋጅ ስምምዕ ሰላም ኤርትራን ኢትዮጵያን ሰራዊት ኢትዮጵያ ካብ ባድመ ከይወፀን ምምልካትን ምሕንጻጽን ዶብ ከይተተግበረን ዓመትን መንፍቕን ኣቑፂሩ እስራኤል ብዛዕባ ስደተኛታትን ሓተቲ ዕቑባን ምስ ሕቡራት ሃገራት ናብ ዝኸተመቶ ውዕል ክትምለስ ጻውዒት ቀሪቡ ዝተፈላለዩ ሃገራት ብምኽንያት ልደትን ሓድሽ ዓመትን ንእሱራት ምሕረት ይገብራ ኣርስታት ዜና ክትሰምዑ ጸኒሕኹም ክቡራት ሰማዕትና ዝርዝራቱ ይቕጽል መራሕቲ ኤርትራን ኢትዮጵያን ስምምዕ ምምልካትን ምሕንጻጽን ዶብ ክትግበር ካብ ዝኸተሙሉ ዕለት ኣብ ግብሪ ከይወዓለ ዓመትን መንፈቕን ሓሊፉ ከም ዘሎ ዝተፈላለዩ ወገናት ኣመልኪቶም ኣብ ዝተፈላለዩ ሃገራት ዝርከቡ ዜጋታት ኤርትራ ንዑደት ፕሬዚደንት ኢሳያስ ናብ ኢትዮጵያ ኣመልኪቶም ብማሕበራዊ ሚድያታት ኣብ ዝህብዎ ዘለዉ ርእቶታት ስምምዕ ሰላም ከም ዝተኸተመን ንልዕሊ 20 ዓመታት ተዓናቒፉ ዝጸንሐ ምሕንጻጽን ምምልካትን ዶባት ድማ ክትግበርን ምዃኑ ዝገልጽ ኣዋጅ ብ9 ሐምለ 2018 ካብ ዝወጸሉ ዕለት 535 መዓልታት ኣቑፂሩ ከም ዘሎ ዘኻኺሮም ይኹን እምበር ምስሓብ ሰራዊት ኢትዮጵያ ካብ ባድመ ዝርከቦ ልኡላዊ መሬት ኤርትራ ይኹን ምሕንጻጽን ምምልካትን ዶባት ዝእንፍት ዝኾነ ምንቅስቓሳት የለን ኣማኻሪ ፕሬዚደንት ኣቶ የማነ ገብረኣብ ኣብ ስዑድ ዓረብ ንዝርከቡ ኤርትራውያን ኣብ ዘካየዱ ሰሚናር ምስሓብ ሰራዊት ኢትዮጵያ ካብ ባድመ ተደናጒሎ ክንብል ንኽእል ኢና ከም ዝበለ ይርስዕን ፕሬዚደንት ኢሳያስ ኢትዮጵያ ሰራዊታ ካብ ባድመ ከይሰሓበት ዝኾነ ዓይነት ዝርርብን ዘተን ከም ዘይህሉ ነሳት 20 ዓመታት ክገልጽ ድሕሪ ምጽናሕ እዩ ብሃንደበት ምስ ሓድሽ ቀዳማይ ሚኒስተር ሃገር ስምምዕ ሰላም ዝኸተመ እንተኾነ ሕጂውን ሰራዊት ኢትዮጵያ ካብ ባድመ ከም ዘይወፀን እቲ ህይወት ዓሰርተታት ኣሽሓት ዘህለቐ ጉዳይ ተወንዚፉ ፕሬዚደንት ኢሳያስ ምስ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ንህዝቢ ብንጹር ዘይተገልጸሉ ካልእ ስምምዓት ኣብ ምግባር ተጸሚዱ ከም ዘሎ እዩ ዝውቀስ መንግስቲ እስራኤል ብዛዕባቶም መብዛሕትኦም ኤርትራውያን ዝኾኑ ኣብ ሃገሩ ዝርከቡ ስደተኛታት ብዝምልከት ምስ ላዕለዋይ ኮሚሽን ስደተኛታት ናብ ዝኸተሞ ውዕል ክምለስ ወኪልቲ ኣህጉራዊ ትካል ጸዊዑ ወኪል ዩኤንኤችሲአር ኣብ እስራኤል ዳምጠው ደሳለኝ መንግስቲ እስራኤል ኣብ ጉዳይ ስደተኛታት ንዝኽተሎ ዘሎ ካይዳ ብምንቃፍ እቲ መንግስቲ ነቲ ብሚያዝያ 2018 ዝኸተሞ ውዕል ከተግብር ተማሕጺኑ ንሱ ነዚ ጻውዒትን ምሕጽንታን ዘቕረበ ድሕርቲ ኣብ ጀኔቫ ብዝተጋበ ኣህጉራዊ ዋዕላ ስደተኛታት ንማዕከን ዜና ሃረፅ ኣብ ዝሃቦ ሓበሬታ እዩ ኣብ እስራኤል ዝርከቡ ዋሳት 32,000 ስደተኛታት ፍርቆም ናብ ወፃኢ ሃገራት ክጣየሱ ፍርቆም ድማ ኣብ እስራኤል ሕጋዊ መንበር ፍቓድ ተዋሂቦም ክነብሩ ኣብ ዝብል ነጥቢ ኣብ ሚያዝያ 2018 ምስ ዩኤንኤችሲአር ስምምዕ ከም ዝተኸተመ ዝዝከር እዩ እንተኾነ ቀዳማይ ሚኒስትር እስራኤል ቤንያሚን ነታንያሁ ሰዓታት ድሕርቲ ስምምዕ ምኽታሙ ብመገዲ ማሕበራዊ ሚድያ ብዘርግሖ ሓበሬታ ነቲ ውዕል ከም ዝሰረዞ ይፍሊጡ ኣብ እስራኤል መብዛሕትኦም ኤርትራውያን ዝኾኑ ልዕሊ 32,000 ስደተኛታትን ሓተቲ ዕቑባን ክህልው እንከለዉ እቲ መንግስቲ ጉዳዮም ርዩ መሰል ዕቑባ ዝፈቐደሎም ካብ 10ታት ኣይሓልፉን እዮም ብምኽንያት ሃገራዊ በዓላትን ሓድሽ ዓመትን እሱራት ብምሕረት ምፍታሕ ኣብ ብዙሓት ሃገራት ልሙድ ተርእዮ እናኾነ ብዝመጻሉ ዘሎ እዋን ኣብዘን ዝልምዲ እዚ ዘለወን ሃገራት ሓድሽ ዓመት መጸ ብምሕረት ናጻ ክልቀቑ ሃንቀው ዝብሉ እሱራት ዓሰርተታት ኣሽሓት ምዃኖም ተገሊጹ ሓድሽ ዓመት 2020 ከኣቱ ሒደት መዓልታት ጥራይ ተሪፍዎ ብዘሎ እዋን ድማ ድሮ ሓያሎ ሃገራት እሱራት ከም ዝፈትሓ መግለጺታት የውፅእ ኣለዋ በዚ መሰረት ዛምቢያ 961 እሱራት ብምሕረት ከተፋኑ ምዃና ቤት ጽሕፈት ፕሬዚደንት ሃገር ብወግዕ ፍሊጡሎ እቶም 104 ደቂ ኣንስትዮ ዝርከቦም እሱራት ብምኽንያት ልደትን ሓድሽ ዓመትን ምሕረት ይልቀቑ ከም ዘለዉ ዝሓበረት መግለጺ ብዝተፈላለየ ገበናት ካብ ናይ ሕልፈት ክሳብ ንሒደት ኣዋርሒ ዝተፈርዱ እዮም ነይሮም ኣብ ማእሰርቲ ብዝጸንሕሉ እዋን ስነ ምግባራዊ ምምሕያሽ ጣዕሳን ሕብረተሰባዊ ኣበርክቶን ስለ ዘረኣዩ ቀንዲ ረቑሒታት ናይቲ ምሕረት ምዃኑ እቲ መግለጺ ብተወሳኺ ነጺሩ ፕሬዚደንት ደቡብ ሱዳን ሳልቫኪር ማያርዲት ብወገኑ ብምኽንያት ሓድሽ ዓመት እሱራት ክፈትሕ ምዃኑ ፍሊጡሎ እቲ ፕሬዚደንት ነዚ ዝገለጸ ብሰሉስ 24 ታሕሳስ ድሮ ልደት ኣብ ከተማ ጁባ ዝርከብ ቤት ማእሰርቲ ንዝርከቡ እሱራት ኣብ ዝበጽሐሉ እዋን እዩ ኣብ ኤርትራ ዓመታዊ ብጅምላ ዝእሰሩ እንተዘይኮይኑ እሱራት ብጅምላ ብምሕረት ምፍናው ልሙድ ተርእዮ ከም ዘይኮነ ይፍለጥ ክቡራት ሰማዕትና ዜና ብዝተፈጺሙሎ ዝቕጽል ትሕሶና ቃለ መጠይቕ ምስ ኣቶ ዮኤል ተወልደ ክኸውን እዩ ሰናይ ምክትታል إذاعة الرنا الدولية صوت أريتري مستقل
ሬድዮ ኤረና ናጻ ድምፂ ኤርትራውያን መደብ መንስያት ኣብ ሬድዮ ኤረና ሰላም ንዓኹም ይኹን ዝኸበርኩም ሰማዕቲ ሬድዮ ኤረና ብሓፈሻ ብፍላይ ከዓ መደብ መንእስያት ከመይ ትቕንዩ ኣብ ዘለኹሞ ደሓን ክትህልውን ከምኡውን ርሑስ ቅንያት ሓድሽ ዓመትን በዓል ልደትን ክገብረልኩም እናተመነና ንሎሚ ዝበልናዮ መደባት ሒዝና ኣብ ሰዓትና ተረኺብና ኣሎና ክሳብ ፍጻሜ መደብና ምሳና ክትጸንሑ ብኽብሪ ዝዕድመኩም ኣኽበረት መሓሪኤ ሰናይ ምክትታል መደብ መንስያት ኣብ ሬድዮ ኤረና ዕላል ምስ ኣቦይ ወልዱ ብባህረይ ዓበይቲ ክፈቱ ጉዳሜ ዕላላቶም ወግዕ ቀደሞምን ክዕሉልን ደስ ይዝብለኒ እቲ ቁፅርታት ጥራይ ዝመስለና ዕድሚኦም ዓብይ ናይ ተመክሮ ኮሌጅ ኣቦይ ወልዱ ኣብ ከባቢ 80ታት ዝርከቡ ንሶምን ከደራይ ሕብሮምን ወረጃ ሰብኣይ እዮም ጡጥ ዝመስል ፀጉር ርእሶም ናብቲ ከደራይ ቆርበት ገጾም ተሓዊሱ ክሳዕ መንከሶም ወሪዱ ነቲ ብክንደይ መዓርን ጠስምን ለግዕ ፀባን ዝዓበየ ኣካላቶም ንኽበርህ እጃሙ ተፃዊቱ እዩ ዕላል ኣቦይ ወልዱ ካብ ዘይሰምዕ ዓመታት ኣቁፂረ ነይረ ከምቲ ዘይሞተስ ይራኸብ ዝብልዎ ኣነን ኣቦይ ወልዱን እንህለና ድሕሪ 4 ዓመታት ዶብ ምስተኸፍተ ኣብ ኢትዮጵያ ተራኺብና ኣቦይ ወልዱ ኣብ ገዛውትና ብዕላሎም እዮም ዝፍለጡ ፈታዊ ዕላል ፈታዊ ፆወታን እዮም ንዕላላቶም ካብቲ ንኽትሰምዖ ሰሓቢ ዝገብርዎ ነገራት እንተሃልዩ ብምስላታት ቀደም ከሰንይዎን ከለዉ እዩ ልዝቡነቶምን ነገራት ናይ ምስትውዓል ክእለቶምን ርኢኻ ገና ብብርኮም ዘስተንፍሱ ሰብ ቀደም ምዃኖም ትግንዘብ ናይ ቀደም ዕላሎም ክልግሱለይ ናብ ሓንቲ ናይ ወረጃታት እንዳስዋየ ክጋብዞም ሒዘዮም ከይደ ብነፍሰይ ምስ ኣልኮል ነገር ኣሕዋት እኳ እንተዘይኮና ንኣቦይ ወልዱን መሰልቶምን ክረክብ ከለኹ ግን ተዘይሰተኹስ ምግባ ዘይሓምቕን ሬድዮ ኤረና እታ እንዳስዋ ካብ ጫፍ ናብ ጫፍ ብዓማዊል መሊኣ ነይራ ኣብ ሓደ ቦታ ተጻቂጥና ኮፍ ድሕሪ ምባል ነቦይ ወልዱ ዋንጫ ስውኡ ኣትሒዘ ጎርዳዕ እናበሉ ክዕልሉኒ ሕቶይ ወስ ከብል ጀመርኩ አንቱም ኣቦይ ወልዱ ከመይ ሞላ ዓድና ከመይ ኣሎ መነባብሮ መእተዊ ትኸውን ሕቶ ሰው ኣበልኩ ዙማዓጉላ መለሊኽ ዱልዱል መቐመጥ ክረኽቡላ ሓሰው እናበሉ ዓዲ ጽቡቕ ደሓን እዩ እዚ ህር ባዕሊ ይፈልጥ እምበር ጥራሕና ተሪፍና ዝሓርስ ዝዓጽድስ ደልኡ ምኾነ ነዛ ምሳና ዝበልዕ ኮፍ ኢሉ እንስኢና ኣብ ገጾም ናይ ምስትምሳል ምልክት ዝመስል እናረኣኹ እታ ዘረባ ኣስታመቐርኩዋ ጽምዋስ ሓቅኹም ጥራሓ ተሪፋ ዓዲ ዘዝጎበዝና ሓቋ ሂብናያ ንጠፋ ኣለና እንታይ በሃል ኮይኑ ኣነውን ብጊደይ ኣስተማሰልኩ ኣቦይ ወልዱ መጀመር ዕላልን ተንኪስካዮም ድሕሪኡ ካባይ ዘድሊ እዝነይ ጸልየ ምስማዕ እዩ ንሱ ስለ ዝፈልጥ ካልእ ሕቶኹ ውስኽ ኣይደለኹን ባዕሎም ናብ ዝደይሎዩ ንኽመርሑን እዮም ኣቦይ ወልዱ ነቲ ግርሞኦም ዝኾነ ጭሕሞም እናሓሰዩ ነዊሕ ጠመቱ መንእስያት ደቅና ናይ ኣያታትኩም ክትሕዙ ይድሌትና ኣበይ እሞ ከም ደቂ ዛግራ ፋሕ እናበልኩም ኣበይ ኮንካ እዩ ዝውረስ ታሪኽ ኣቦታትኩም ሕቶ ሓዘል ሓሳብ ናባይ እናጠመቱ ኣዕለሉኒ ኣቦይ ወልዱ ኣለና እጆኹም ታሪኽ ኣቦታትና ታሪኽኩም ምውራስ ደኣ ቀዳማይ ዕማምና ዶ ይኮነን ድሓር ከዓ ሓደ ሰብ መን ምዃኑ ካበይ ከም ዝተፈጥረን ከይፈለጠ ከመይ እዩ ናበይ ከም ዝኸይድ ክፈልጥ ዓይኖም እናረኣኹ ቀጸልኩ ብቁጽሪ ብዙሓት ኤርትራውያን ኣብ ዝኸድዎ ሃገር ነፊዖም እዮም ንኣጋጣሚታት ናብ ረብሖኦም እናቐየሩ ኣብ ዝተፈላለየ ሃገራት ተማሂሮምን ይመሃሩን ኣለዉ ተስፋኦምን ትምኒቶምን ክመልእ ልዝብ ኢለ ኣስፋሕ ኣቢለ ገለጽክሎም ንሱስ ሓቅኻ እሞ ከምቲ መኾርመያ ዝረኸበስ መሳፍ ሕደለየ ዝበሃል ከይትገብርዎ ንሰግእ ወይ ለቦኻ እዚ ግዜ ትሪኦ ኣለኻ ዝተናዕወ ግዜ እዩ ዘስኩኖ ከዓ ቶም ደቅና ናትና እምበር ናይ ጎረቤትና ኣይኮኑን በሉኒ
ኣቦይ ወልዱ ካብ ቀደሞም በሊሕ ከም ዝነበሩ ኣብ ገዛውትና መዘነታቶም ይገልጽዎም እዮም። ቀደም ምስ ህዝባዊ ግንባር ጀማሂር ኮይኖም ሰብ የንቁሑ ነይሮም። ተጋደልቱ ናብ ገዝኦም ምስ በዓልቲ እንደኦም ኮይኖም እናተቐባበሉ መዛተይን ደጀን መቐመጢ ኣጽዋርን ካልእን እናገበሩ ዝተቃለሱቦ እዮም። በቶም ዝመጹ ዝነበሩ ተጋደልቲ ምሕር ዝምሰጡ ዝነበሩ ጓልን ወድን ክልተ ደቆም ገና ብንእሶም ናብ ገድሊ ተሰሊፎም ንስለዛ ሓላል መሬት በጃ ሓሊፎም እዮም። ከምቲ ህዝቢ ኤርትራ መስዋእቲ ከይፈተወ ስልማቱ ዝገበሮ ኣብ ገዛ እንዳቦይ ወልዱን እትው ክትብል ከለኻ ኣብ መንደቕ ምስሊ ናይ ቅዱስ ሚካኤል ክልተ ኣብ ቤትሮ ዝኣተዋ ጅግና ስውእ እቲ ዝብል ስእሊ ናይ ጓልን ወድን ሓርበኛታት ተንጠልጢሉ ትረኽቦ። ካልኦት ክልተ ደቆም ናብ ወጻኢ ሃገር ከይዶም ኣብኡ ተመርዕዮም ኣብ 3 ዓመታት ንወርሒ ዘይትመልእ እናመጹ ንወለዶም ይርእዎም። ክንወስደኩም ናብ ኣሜሪካ ኢሎሞም ኣቦይ ወልዱን ኣደይ ጊደይን ከም ዝኣበዩ ዓድና ኽብረትና መቓብርና ይነርሕቕን ከም ዝበሉን ኣውኪኦምለይ ነይሮም። ነዚ ሕጂ ዘሎ ወለዶ ነቲ ዝሓለፈ ወለዶ ዝትክእ ክኾነሎም ካብ መምናይ ሓሊፎም ኣብ ዝኸድዎ ኣጋጣሚታት ኣብ ዝተዓደሙሉ መርዓ ጸበል ኮነ ሓዘን ዝመኽሩ እዮም ኣቦይ ወልዱ። ኣቦታትናስ እንታይ ይብሉ መስለካ? ዓሻስ ለባም እንተወለደ ተቐልተ ለባም ዓሻ እንተወለደ ተዘምተ ዕላሎም ብምስላ ኣሰኖ ኢለ። ኣቦታትና ለባማት ነይሮም። እምቢ ብባዕዲ ንግዛእን መሬት ኣሕሊፍና ይንህብን እናበሉ ብሴፍ እናተቆራረጹ ንዓና ወሊዶምና። ንሕና እውን ከምኡ ትዝጸንከረን ኣሽሓት ቀያሕትን ጸለምትን ዝወሰደ ጥምጥም ናጽነት ወሊዱ። ንሕና ንወልዶም ወለዶም በኣር ቀጸልቱ ክኾኑና ኢና ንደሊ እምበር ክንዝመት ኣይንደልን። ብምሕር ተምሳጥ ዘረብኦም ወዲኦም ስቕትኦም ኣያቃለብኩሉን። ነታ ምስላ ብውሽጠያ እኳ ማሳዕክዋ ኣይትዝመቱ ናጀኹም ጅግና ጅግና ይዘፍሪ። ንሕና ደቅኹም ነቲ ዝነበረ ታሪኽ ክንደግሞ ቆሪጽና ተላዒልና ኢና። ህዝብና ቀሲኑ ዝነብረሉ እዋን ርሑቕ ኣይክኸውን እዩ ክሕብኖም ኢለ ተዛረብኩም። ኣጋጣሚ ኣብ ቅድሜና ዝነበረት ቴሌቪዥን ብዛዕባ ሰላም ኤርትራን ኢትዮጵያን ብተደጋጋሚ ስእሊ ኢሳያስን ኣብይ ኣሕመድን ተርኢ ነበረት። እዚ ጉዳይ ሰላም ከመይ ይኸይድ ኣሎ? እንታይ ይብሉ ኣለዋ ዓለማት? ሕቶ ሓተቱኒ። ጉዳይ ሰላም ንዓኹም ንስድራና ከም ንረክብ ገይርና ኣሎ። ግና መንግስቲ ኢትዮጵያ እሱራት ይፈትሕ ኣሎ። ንተቃወምቲ ንዑ ዓዲ እተው ብሰላም ተቐለሱ ንደመር ይብል ኣሎ። ብወገን መንግስቲ ኤርትራ ግን ክሳዕ ሕጂ ዝመጸ ለውጢ ብዘይምህላው ኩሉ ብደገ ዝነብር ኤርትራዊ ሕጉስ ኣይኮነን። ኢትዮጵያውያን እውን ከምቲ ናይ ቀደም ሕልሞም ባሕሪ ዓሰብ ናትናያ ምስ በሉ እዮም። ሕጂ እውን እዚ ንደመር ንኤርትራ ክንድምራ እዮም ዝብሉ ዘሎ። ኣቦይ ወልዱ ተቐብል ኣቢሎም ዓድኻን ክዝመዶ ዓይነ ኸዕመት? እዚ ኩሉ ህዝቢ ዶ ዓይነ ኸዕመት ኮይኑ? ቀደም ሓሊፉ ዘይሃባ ኣብቲ ግዜ ዋሕዱ ሕጂ ምስ ሰወደ መሬቱ ሕሊፉ ዝህብ የብልናን። ኣትር ኣቢሎም መለሱለይ። ደጊም እንእልካ ዳእሲ ቀደሙ ነቲ ህዝብና እኮ ካብ ቀደመ ኣማኒ መንግስቱ እዩ ኣማኒ መራሕቱ እዩ ዝነበረ። እንታይ ይብሉ ወለድናስ? እኽሊ ሳይ ካብ ባይታን ካበይ ደኣ ካብ ባይቶ እዮም ዝብሉ ዝነበሩ። ዘእተኻን ተእተኻ ዘፍረኻን ተፍረኻ ባይቶኻን ድሕር ጥዑይ ዘይኮይኑ ፍትሕን ሕግን ዘየንግስ ባይቶ እንተለካ ንኸንቱ ከም ዝደኸምካ እዩ። ክሳብ ሕጂ እውን እንተኾነ ህዝብና ሎሚ ዶ ጽባሕ ዶ ሓይሽ ክብል ኣብ ተስፋ እዩ ዝነብር ዘሎ። ንኽንዲዛ ዓመታት ተጸሚሙ ዝነብር እንተሃልዩ ዓቃል ህዝቢ ኤርትራ ጥራሕ እዩ በሉኒ። ምጽማም ተበልኹም ከ ኣይናይ ምጽማም? ብስምዒት ተዛረብኩ። ብሓቂ ናይ ቀደም ህዝብናን ሕግታቱን ዘከርኩ። ማዕረ ክንደይ ፍትሓውያን ከም ዝነበሩ ገለ ካብ ሕጊ እንዳባ ዝገልጽ መጽሓፍ ምስ ነብብኩ የፈሊጠዮ። ዓለም ነዚ ሕጂ ስም ኣውፂኣትሉ ዴሞክራሲ ትብሎ ዘላ ካብ ቀደም ካብ ጥንቲ ህዝብና ዝጥቀመሉ ናይ ባዕሉ ሕግታት ይበልጽ ነይሩ። ንሓንቲ ገጸብ ኣድጊ ወይ በቕሊ
ኣብዝባና ቁስሊ ዘለዋ ምጽዓን ብሕግ እንዳባ ኩልኩልን የቕጽዕን እዩ ዘይናትካ እንስሳ ሃሪምካ እንተሰንበርካዮ ስምብራት ወይ እውን ምልክት እንተውጽኢካሉስ ጉቡእ መቕጻዕቲ ትወስድ መሰል ደቂ ሰባት ሓሊፉስ መሰል እንስሳታት ዘኽብር ሕግታት ዝውንን ዝነበር ሕብረተሰብ ዶሎሚ ኣብዚ መወደቐ ኣስተንተንኩ ናይዚ ሕግ እንዳባ ተዓምጺጹ ዘይፍትሓዊ ሕጊ ክነግስ ኣብ ክንዲ ምቁዋምን ምቅላስን ኢዱ ኣጣሚሩ ዝርኢ ወለዶ ይርኢ ምህላዊ ስካፈታት ናይ ኣቦይ ወልዱ በረሃለይ ነዚ ዘለዎም ስክፍታ ቀንጢጥና ተስፋታቶም ኩውን እንገብር ወለዶ ንሕና ምዃንና ርጉጽ ይበልኳነ ነፍሰይ ኩሉ ኤርትራዊ ሓቢሩ ነታ ንዘለዓለም ተሓፊራን ተኸቢራን ክትነብር ዘለዋ ኤርትራ ኣብ ምዕያይ ናይ ቀዳምነት ሂቡ ክሰርሓሉ ከም ዘለዎ እናፈለጠ ኣብ ዝተፈላለየ ጓል መንገዲ ኮለል ይብል ምህላው ኣተሓሳስበኒ ኣብ ፈቐዶ ማሕበራዊ መራኸቢታት ብኣውራጃኻ እንክበላላዕ ኤርትራ ብምልእታ ኣውራጅኦም ክቕይሩዋ ዝደለዩ ኣሕዛብ ከም ዘለዉ ዝዘንግዐ ይመስል ከምቲ ሓደ ሰብኣይ ወርቂ ኣብ ሓደ ጸልማት ዝጠፍኦ እሞ ብርሃን ረኺበ ኢሉ ኣብቲ ብርሃን ከይዱ ዝጠፍአ ወርቁ ኸናዲ ብዘይፍረ ኮለል ዝብል ዝዝንቶ ታሪኽ ንሕና ኤርትራውያን ኣብ ሓርነት ፍትሒ ዝተጨወሉ ዛዕባ ገዲፍና ካልእ ቆሎ ጥጥቆ ነውትተሉ ዘለና ኣዘኻኸረኒ በቲ ሓደ ከዓ ነታ ዘፍቅርዋ ሃገሮም ናይ ቀዳምነታት ሂቦም ከይተሓለሉ ተስፋ ከይቆረጹ ነታ ህዝቦም ቀሲኑ ኣብ ዓዱ ኣስተርሒ ዝነብረላ መዓልቲ ክውን ምግባር ለይትን መዓልትን ዝቃለሱ ጀጋኑ ንኤርትራና ጽንጺ ዓይናውን ትኹን ክትንከፈሎም ዘይፈቱ ኣብ ውሽጥና ወፃእን ዘለዉ ሕቡናት ዘኪረ ተጸናናዕኩ ኣካሎም ምዃነይ እውን ሩፍታ ተሰማዓኒ ምስ ኣቦይ ወልዱ ምስቲ ዘይምንዑላላቶም ጽቡቕ መዓልቲ መውዓለይ እቲ ውሽጢ ሃገር ዘሎ ህዝብና ዝጽበዮ ዘሎ ድሃይ ዘቋምቶ ዘሎ ብስራት ደቁ መፍላጠይ ኣሓጐሰኒ ሰዓታት ከይመሰየን ከሎ ብእግርና ቀሰይ ኢልና እናዕለልና ክንዛወር ካብ እንዳስዋ ሕሳብና ኸፊልና ወፃእና እተን ኣብ መንጎ ዕላላቶም ዘለዓልውን ምስላ ቀደም ካብ ሓሳበይ ምእላይ ኣበያ ናይ ብሓቂ ነዝወለዶ ዘገድሳ ብምዃነን መሰጣን እሞ ክደጋግመን ጀመርኩ እኽልስ ኣይ ካባይታን ካባይቶ ዓሻስያይ ለባም ተወለደ ተቐልተ ለባም ዓሻ ተወለደ ተዘምተ ዓድኻ ክዝመዶ ዓይንኻ ዕመት ሶል ኪፒ ካብ ኢትዮጵያ ሬድዮ ኤረና ቷት ተኸታተልቲ መደብ መንእሰያት ንሎሚ ዝበልናያ ትሕዝቶ ከም ዝተኸታተልኩሞ እዩ ነይሩ ኣብ መደብኩም መደብ መንእሰያት ንዝህልወኩም ርእይቶ ይኹን ሕቶ ወይ እውን ብትሕዝቶታትኩም ክትሳተፉ ምስ ትደልዩ ብኣድራሻና radio@gmail.com ወይ ድማ ብቁጽ ቴሌፎንና 0049 71 61 50 77 624 ከምኡውን ብተወሳኺ ኣብ ፌስቡክ ኣድራሻና መደብ መንእሰያት ኣብ ሬድዮ ኤረና ብምባል ክትልእኩልና ከም እትኽእሉ ንሕብር ክሳብ ዝመጽእ ሰሙን ምስ ተረፉ መደባት ሬድዮ ኤረና ንሓድገኩም ሰናይ ቀነ መደብ መንእሰያት ኣብ ሬድዮ ኤረና